በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኦ አደ አምላኽ ንጽሕትን ቅድስትን ዝኾንኪ ድንግል ማርያም አደይ ሰላም ንዓኺ ይኹን እናበልኩ ናባይ ክትመጺ ብትሕትና መንፈስ ኣብ ቅድሚ ስእልኽ እናሰገድኩ ይልምነክ ኣለኹ። ኦ ኣደ ብርሃን ማርያም ጸሎተይ ልመናይ ሰሚዕኪ ካብ ሓዘን ጭንቀተይ ኣውፂኺ ከተጸናንዐኒ ናባይ ንዒ። ኣደ ኣምላኽ ናይ ኩሉ ንግስቲ ኦ ድንግል ማርያም ናባይ ንዒ። ኦ ናይ ኩሉ ዓለም ድምፀይ ክሰምዒ ካብ ሓዘነይ እውን ከተረጋግእኒ ናባይ ንዒ። ኦ ናይ ኩሉ ንግስቲ ናይ ቃል ናይ ምኽሩ መልኣኽ ኣማላድን ዝኾነ ቅዱስ ሚካኤል ናባይ ንዒ። ኦ ናይ ኩሉ ንግስቲ መሐጎሲ ዜና ምስ ዝሓዘ ቅዱስ ገብርኤል ናባይ ንዒ። ኦ ናይ ኩሉ ንግስቲ ምስ ኩሎም ምእላፍ ሊቀ መላእክቲ ናባይ ንዒ። ኦ ናይ ኩሉ ንግስቲ ናይ ዝሓዘ ጸወርተ መንበሮም ዝኾነ ኣርባዕተ ኩርብኤል ናባይ ንዒ። ኦ ናይ ኩሉ ንግስቲ ናይ ልዑል መንበር ዓጠንቲ ምስ ዝኾኑ 24 ካህናተ ሰማይ ናባይ ንዒ። ኦ ናይ ኩሉ ንግስቲ ምስ ቅዱስ ጌርግስ ኩሎም ሰማዕታት ናባይ ንዒ። ኦ ናይ ኩሉ ንግስቲ ምስ ሙሴ ኤልያስ ምስ ኩሎም ናባይ ንዒ። ኦ ናይ ኩሉ ንግስቲ ምስ ኩሎም ዳዊትን ሰሎሞንን ምስ ኩሎም ብሩኻት ነገስታት ናባይ ንዒ። ኦ ናይ ኩሉ ንግስቲ ምስ ጻድቕ ኣምነ ገብረ መንፈስ ቅዱስ ኣምነ ተክለ ሃይማኖት ኣምነ ሰላማ ከሳተ ብርሃን ተሸዓትዮም ቅዱሳን ቅዱስ ያሬድን ኣምነ ኣረጋውን ኮንኪ ምስ ኩሎም ብሩኻት ጻድቃናት ናባይ ንዒ። ኦ ናይ ኩሉ ንግስቲ መጥመቕ ሰማዕቲ ምስ ዝኾነ ቅዱስ ዮሃንስ ናባይ ንዒ። ኦ ናይ ኩሉ ንግስቲ ምስ ቅዱስ ጴጥሮስ ናይ ጎይታ ፈታዊ ዝኾነ ቅዱስ ዮሃንስ እውን ከምኡውን ምስ ኩሎም ሃዋርያት ኮንክ ናባይ ንዒ። ኦ ናይ ኩሉ ንግስቲ ምስ አብርሃም ይስሐቅ ያዕቆብ ከምኡውን ምስ ኩሎም ጻድቃናት ኮንክ ናባይ ንዒ። ኦ ናይ ኩሉ ንግስቲ ማርያም ማርታ ደናግል ዝኾኑ ቅዱሳት ኣንስቲ ናባይ ንዒ። ኦ ቤተይ ድንግል ማርያም ቅዱስ ዝኾነ ያቄማ ብኹን ቅድስቲ ዝኾነት ሃና ዲኽን ስምካ ኣብ ዝፅዋዓሉ ግዜ በብመዓልቱ በብሰዓቱ ልመናይ ክትሓስቢ ምሕፀነክን የማሕፀነክን ኣለኹም። ከም ኣጋጣሚ ብድኻ ምክንያት ንዓኸ ምፅውዒ እንተረሲዐ ረድኤትኪ ኣይተቋርፅለይ። ኦ ቤተይ ድንግል ማርያም መጽሓፍ ክጽሒፈ እንተንብብ ቃላት እንተገዲፈ ቅሬታ ግበርለይ። ኦ ቤተይ ድንግል ማርያም ብስምኪ ክምሕፀን ከለኹ ንስኺ ኣብ ሰማይ ዘሎ ናይ ህይወት መጽሓፍ ስመይ ጸሓፊ መጽሓፍኪ ምስ ፈጸምኩ ከምኡውን ኣብዚ ዓለም ኣብ ዝመጽእ ዓለም ጭንቀተይ ኣጥፊእኪ ሰሰናይ ኩሉ ፈጽምለይ። በዚ ናይ ጸሎት መጽሓፍ ከም ዝተማሕፀንኩ ንስኺ እውን ሽግረይ ምጥፋእ ሕጉስኒ። ንድኻ ምጽዋት ንፈታዊ ፍቕሪ ድሕነት መስዋእቲ ዝህብ ሽግር ብዝኾነ ብዙሕ ገንዘብ ምሃብ ሕጉስኒ። ኦ ናይ ኩሉ ንግስቲ ፍቑር ወድኺ መላእኽቲ ከም ዘመሓልክዮም ኣነ እውን ሽግረይ ክፍጽም ልመናይ ክትቅበለለይን ብሽም ኣብ ወልድ መንፈስ ቅዱስ የምሕለክ ኣለኹ። ኣነ እውን ብስምኪ ይምሕል ኣለኹ። ኦ ቤተይ ቅድስቲ ድንግል ማርያም ሽግረይ እንተወዲኤ ገንዘብ እውን እንተሂብክኒ ሽግረይ እውን እንተርሒቅለይ ጸሎትካ ኣብ ዘለዎ ኣብዚ መጽሓፍ ስምኪ ክጽውዐ ብብዙሕ ገንዘብ ብዝመልክዐ ማሕተማ ጸቢቐ ክጽሕፍ እየ። ንስኹ እውን ሕልናይን ስራሕን ከይርስዕን ክጽሕፍን ክሰርሕን ልመናይ ተቐበሊ። ክረድኣኒ ፍቑር ወድኺ ለምንዮ መላእኽቲ እውን ክረድኡኒ ለምንዮም። ፍቑር ወድኺ ብዙሕ ዘመን ዝሬት ሓይጣት ንምጽሓፍን ንምጽዋት ብዙሕ ገንዘብ ንኽህበኒ ፈቓደኛ ኹንክ ልለምለይ። ንዘለኣለም ንባርያኺ ይኹነለይ ይግበረለይ ኣሜን። ኣብ ሰማይ ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቓድካ ከምቲ ኣብ ሰማይ ከምኡውን ኣብ መሬት ይኹን። ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ሕደገልና ካብ ክፉእ ኣድሕነና እምበራ ፈተነ ይትእትወና። መንግስትን ሓይልን ክብርን ናትካ እሞ ኣሜን። ኦ እመቤትና ቅድስቲ ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ንብለክ ኣለና። ብሕልናኺ ድንግል ኢኺ ብስጋኻ እውን ድንግል ኢኺ ናይ ተሰዓርያ ጎይታ እግዚኣብሔር ኣምላኽ ኣደ ሰላም ንዓኺ ይኹን። ካብ ኩልና ንስቲ ንስኺ ሕሪቲ ብርኽቲ ኢኺ ፍረኸርስኹን ብርኺ ኦ ምልዕተ ጸጋ እግዚኣብሔር ምሳኺ እዩ። ተሓጐሲ ሓይጣትና ይቕረ ክብለና ካብ ፍቑር ወድኺ ጎይታና መድሓና ኢየሱስ ክርስቶስ ይቕሬታ ምሕረት ለምንልና ኣሜን። ክብርን ምስጋና ንልዑል እግዚኣብሔር ወላዲቱ ድንግል ወለመስቀሉ ክቡር ንዘለኣለም ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ ሶሉስ ጸሎተ ባርቶስ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሓደ ኣምላኽ ብዝኾነ ብኣብ ወልድ መንፈስ ቅዱስ ስም ኣሚነ 24 ካህናተ ሰማይ ኣኪያኤል፣ ፋኑኤል፣ ቀርትያኤል፣ ዩልያኤል፣ ደርትያኤል፣ ኢልያኤል፣ ዘርትያኤል፣ ኤልያል፣ ቲታያል፣ ክርስትያያል፣ ላብታያል፣ ሚታኣል፣ ማራኦል፣ አክሲፍያል፣ አውካትያል፣ ቢታያል፣ ራዋኤል፣ ሰወርዋል፣ አኒዋል፣ ፍላላኤል፣ አስትያኤል፣ ኣፍሲፋኤል፣ ኣውንዋኤል ዝተባህሉ ኣስማትኩም የምሕለኩም ኣለኹም። ኣርኒኤል፣ ዊተር፣ ና ኦማስ፣ ቲራን፣ አርናስ፣ ዘሪክ፣ እብጣ፣ ትሪሞን፣ ያኒስኮ፣ ሜሲኒኪስን፣ ማቲርና፣ ናሲቢኪን፣ አክሳኑ፣ ኒዮስ፣ ዩናር፣ በርኪያስና፣ ራስቴወና፣ ዳኪያስና፣ አርኒያስ፣ ፈራስ፣ ኪናስ፣ ኣብፃሎን፣ እንስስኮ ዝተባህሉ 24 ናይ ርእስኹም ኣኽሊል የምሕለኩም ኣለኹ። ሙድ፣ ሙጦስ፣ ሙት፣
ኬትና ሊአን ኪና አሮፅ አንዮስ አነስ ሰርዲ ካሊን ኦስሬን ማሪአክ ስዋሮክ ወአሪአክ አጽማ አለ ከና አልና ቶራን አርኒ ማሪክ ላናስ ስንካክ ስና ኣምዮስ ዳውሪ ዝተባሃሉ ኣብ ኢድኩም እትሕዝዎም 24 ማዕጠንትን ሽምኩም ይምሕለኩም ኣለኹም ኩላትኩም ናባይ ክትመፁ ዘብርሁ ኣእዳኩም ጸሎተይ ንኽትባርኹለይ ካብ እግዚኣብሔር ካባኻትኩም ክሳብ ትፍጽሙለይ ካባይ ከይትኸዱ ስለዚ ስራሕ የምሕለኩም ኣለኹ ሓቀኛ ዝኾነ ሓደ ወደይ የምሕለኩም ኣለኹ ዘይረ እግዚኣብሔር ኣብ ዝኽብሉ 7 መኸወልታት መጋረቲ ሽማትኩም በርደ ሞያልና መሳዳይል ኣርና ሞያልና ኣርያሚ ኣርና ሞያልና ኣርዳውያል ኣውያኢልና ዝተባሃልኩም ኣብ ውሽጢ 7 መጠላት እትቆሙ 7 መላእክት የምሕለኩም ኣለኹም ንዓይ ዘድልዩኒ ኣብ ልበይ ዘሎ ክሳብ ክትፍጽሙለይ ሰቂልኩም ክትከዱ ስልጣን የብልኩም ኩሉ ነገርኩም ብዓይኒ ዝተመልአ ኣኽናፍኩም 6 ክንፍኹም ዝኾኑ 2 ኣኽናፍኩም ገጽኩም እትሽፍኑ 2 ኣኽናፍኩም እጋርኩም ትሽፍኑ 2 ክንፍኹም እግርኩም ብሓንቲ ሰዓት እኳ ምስጋና ዘይተቋረጽዩ ብዓብዪ ዝኾነ ናይ እግዚኣብሔር ዙፋን 4 እንስሳ ኩርቢኤል የምሕለኩም ኣለኹም ኣቱም ፈኣማ ፈኣያም ዝተባሃልኩም ሽምኩም ፍቑር ወደይ ኣብ ማህፀነይ እናሃለወ እትኸቡኒ ዝነበርኩም 3 መላእኽቲ ኣብ ቤተልሔም ኣብ ዳንባ ምሕደረ ከፍቲ ምስ ኣቐመጥክዎ ኣብ ልዕሊ እቲ ፍቑር ወደይ ክብሪ ዝኸበብኩሞ ሽምኩም ሱርዱር ምትዋዳይ ኣራዳኤል ዝተባሃልኩም 3 መላእኽቲ የምሕለኩም ኣለኹም ኣብ ውሽጢ መቃብር ኣብ ዝተቐብረሉ ግዜ ወልደ ኣብ ናይ ወልዲ ስጋ እትሕልው ዝነበርኩም ራውር ፋሮል ናፋሪትካ ዝተባሃልኩም 3 መላእኽቲ ብዘይምርመር ብእግዚኣብሔር ኣብ ጎይትነት ብማንም ተማራሚሩ ክበጽሖ ዘይከኣል እግዚኣብሔር ወልዲ ክብሪ ንእግዚኣብሔር ካብ ዝወፀ ካብ ወልዲ ዝተረኽበ እግዚኣብሔር መንፈስ ቅዱስ ውህብቶ ይፅዋዓኩም ኣለኹም ኩልኹም ብሓይልኹም ናባይ መጺኹምና ሰናይ ዝኾነ ነገር ካባኻትኩም ክሳብ ዝረክብ ናብ ቦታኹም ክትከዱ ስልጣን የብልኩምን ኣታ ፍቑር ወደይ ኣብ ዝወለድ ኩሉ እዋን ዝወፃእካ ክዩር ኮኸብ ነዚ ጽልዮ ዘለኹ ጸሎት ዝጽልይ ሰብ ክንበብ ከሎ ብምስትውዓል ዝሰምዐ ሰብን ርኹሳት መናፍስቲ ብብርቱዕ ብርሃን ካሪኦም ይህደሙ ጽኑዕ እምነት ኮይኑ ካብዛ ቀብኣ ዘይቲ ዝቕባእ ካብዚ ማይ ጸሎት ዝሰተየ ዝተጠመቐ ገዝኡ መረብኡ መንገዱ ዝነፀገ ሰብ ናይ ጸልማት መናፍስቲ ካብኡ ይርሕቁ ንጽህቲ ቅድስቲ ዝኾነ ድንግል ማርያም ከምዚ ኢላ ምጸለየት ሽዑ ግዜ 3 ግዜ ምድሪ አንቀጥቀጠት ሰማያውያን መንፈሳውያን ዝኾኑ መላእኽትና ንግስቲ ማርያም መፁ ኣሜን ብሓቂ ይኹን ድማ በሉ እግዚአብሔር አምላክ ድማ እትደልዮ ሁሉ ከም ዝፍጽመላ ክነግራ ንቅዱስ ሚካኤል ለኣኾም ጎይታ ኢየሱስ ክርስቶስ ድማ ኣብ ሰማይ ኮይኑ ብጥዑም ቃል ምስ ፀውዓ መሬት አንቀጥቀጠት ኦ ኣዴ ማርያም የኣኽለኪ ጸሎትኪ ሁሉ ናብ ዝሓደ እግዚአብሔር ኣብ ዙፋን በፂሕልኩ ኣሎ ዝለመንክዮ ሁሉ ሰናይ ሰላም ብሓጎስ ተፈጺምልክሎ እዚ ቃል ዝሰምዐት ክብርቲ ድንግል ማርያም ንሰለስተ ሰዓት ዝኣክል ብሕልና ተመሲጣ ስለ ዝጸንሐት ደንገጸትን ሰንበደትን ከይተዛረበት ድማ ስቕበለት ብድሕሪ እዚ ነዊሕ ነቂሓ ብዓብይ ቃል ሙሓል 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 ሱሓል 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 ሎሞ መዓልቲ ኣብ ልዕለይ ኣብርህ በለት ድሌታተይ ክሳብ ትፍጽመለይ ከውለኒ ሽዑ ግዜ ዓበይቲ ዝኾኑ 7 ናይ መላእኽቲ ሃለቃታት ቅዱስ ሚካኤል ቅዱስ ገብርኤል ቅዱስ ሩፋኤል ቅዱስ ሱራኤል ቅዱስ ሳዳክኤል ቅዱስ ሳላትኤል ቅዱስ አናንኤል መጺኦም ናይ ንጉስ ክርስቶስ ኣደ ኣብ ኩሉ ዓለም ዘለዋ ኣንስቲ ንግስተ ሰማይ ንዓኺ ይኹን ጽኑዕ ጸሎትካ ኣብ ቅድሚ እግዚአብሔር ቅቡል ብጣዕሚ ሓይሊ ዘለዎ እሞ እትደልዮ ኩሉ ክፍጸመልክ መጺና ኣለና በልዋ መሊሰ ድማ ነዛ ጸሎት እዚኣ ክሳብ ዝጽሊ ክትዕጎስኒ ይደልልኹ በለቶም ኦ ናይ ምሕረት ኣምላኽ ናይ ሰላም መልአኽ ዝኾንካ ቅዱስ ሚካኤል ንዓኻ ሰላምታ ይግባእ ናይ ዓለማት ንጉስ ናይ መምጻእ ዜና ዘበሰርካ ቅዱስ ገብርኤል ሰላምታ ንዓኻ ይግባእ ለዋህን ሕያዋይን ዝኾንካ ልቦና እትሕድስ ቅዱስ ሩፋኤል መልአኽ ሰላምታ ንዓኻ ይግባእ በዓል መለኸት ኣብ መንጎ መላእኽቲ ብሓጎስ እትቐውም ቅዱስ ሱራኤል መልአኽ ሰላምታ ንዓኻ ይግባእ ሕዙናት እተረጋግእ ቅዱስ ሳዳክኤል ንዓኻ ሰላምታ ይግባእ ካብ ሓለውቲ መላእኽቲ ምስ ብርሃናውያን 24 ካህናተ ሰማይ ናይ ቅዱሳን ጸሎት ናብ እግዚአብሔር እተቕርብ ቅዱስ አናንኤል መልአኽ ሰላምታ ይግባእ ሰናይ ደቂ ሰባት ነፍሲ ዘደንግጹ ኣጋንንቲ ናይ ጻድቃናት ነፍሲ እትሕሉ ቅዱስ ሰራታኤል መልአኽ ንዓኻ ሰላምታ ይግባእ ቅዱስ ኣህራውያል ቅዱስ ህርማሳይልን ንዓኹም ሰላምታ ይግባእ ኦ ቅዱስ አቅማያልን ቅዱስ ኣፍዳማያልን ንዓኹም ሰላምታ ይግባእ ኦ ኣርንያልን ሰላምታ ይግባእካ ኣስራምን ዝዳኣልን ንዓኹም ሰላምታ ይግባእኩም ስሩኩን መንሱክን ንዓኹም ሰላምታ ይግባእኩም ዓበይቲ ኩርባኤል ህብርያኖስን ንዓኹም ሰላምታ ይግባእ ኦ ኣፍናንያልን ኣትዋልን ንዓኹም ሰላምታ ይግባእ ኦ በስርታን ሰርታኤል ንዓኹም ሰላምታ ይግባእኩም ኣብ ብርሃን ወደይ ዝኾንካ ፍቕሪ ወደይ ሰላምታ ይግባእካ ንጉሰይ ኣምላኸይ ንዓኻ ምስጋና ይግባእ
ስጋ ዝለበሰ ኩሉ ብለውሃትካ እትምገብ ካብ ሓጢኣት ወፃኢ ናብ ደቂ ሰባት ሕግን ስርዓትን እትፍፅም 9 ወርሒ 5 መዓልቲ ኣብ ማህፀነይ ውሽጢ ዝተቐመጥካ ካብ ኣጥባተይ ጸባ ዝጠበኻ ኦ ማስያስ ንዓኻ ምስጋና ይግባኣካ። ሽዑ ግዜ ናይ ሰማያዊት ሰራዊት መንፈሳውያን መላእኽቲ ኣብ ናይ እግዚኣብሔር ዙፋን ዙርያ ዝነብሩ መጺኦም ጸሎታ እትደልዮ ልመና ክሳብ ትውድእ ኣብ ቅድሚኣ ቆሙ። ነዚ ጸሎት እዚ ኣብ እትንበበሉ ቦታ ኩሉ ብሓይሊ ፍቕሪ ወደይ ክትበጽሑ ነቲ ማይ ጸሎት ዘይቲ ክትባርኹ ኣብ ሙሉእ ዓለም ተሳፈፍኩም ኩኑ በለቶም። ኣብ ሙሉእ ዓለም ንዘለዋ ደቂ ኣንስትዮ መመኪሒተን ዝኾንኪ ቅድስቲ ድንግል ማርያም በቲ ፍቕሪ ወድኺ ብጎይታና መድሓና ኢየሱስ ክርስቶስ ሓይሊ ይኹን ኣሜን ብሓቂ ይኹን ድማ በልዋ። ቅድስቲ ድንግል ማርያም በዛ ዕለት ሰዓትን እዚኣ ከም ዝተናገርኩምኒ ነዛ ጸሎትን ማይን ወይ ድማ ብዘይትን ኣብ ዝተነበበትሉ ክሳብ መወዳእታ ዓለም ኣብ ልዕሊ ኣገልጋልትኻ ኣሚንካ ብሰውነት ኣብ ዝፈሰሰሉ ኣካላቱ ብቐብኣ ዘይቲ ኣብ ዝተቐብኣሉ ንስኻትኩም ከዓ ሓዊ ሰይፍኹም መዚዝኩም ካብ ስግኡ ካብ ሰውነቱ ርኩሳት መናፍስቲ ናብ ጸበባ ሕማም ኣባረርዎም። ኣብ ኩሉ ዓይነት ከባቢ በዛ ማይ ጸሎት ካብ ዝተሓፀበ ሰብ ኣባረሩ። ኣብርያ ኣንሬ ቅራግ ኣብራ ቅራግ ራዳ ዝተባህሉ ሓያላት ኣሽማት ክፉኣት መናፍስቲ ዘባረሩ ይኹኑ። ኣብ ዙርያ እግዚኣብሔር ኣብ ዘለኹም ዮሴ ቅድላት ቂቂ ብፁቅ ኤልን ቅውን ዋኤልን ሄኬሊልን ወድና ኤልን ወድና ኬኤልን ጓጓኮነ ሶና ኤልን ጓኩና ኤልን ዝተባሃልኩም ናብ ዘለኹም ቦታ ክትመፁ ካባኻትኩም ዝደልዮ ሰናይ ስራሕ ክትፍፅሙለይ በዚ ሕቡእ ሽማትኩም ይምሐለኩም ኣለኹ። ሸለል ክትብልን ስልጣን የብልኩምን ኣብዛ ምድሪ ኣብ መፀውዒ ፀሓይ ክሳብ መእተዊ ፀሓይ ኣብ መውፅእ ፀሓይ ክሳብ መእተዊ ፀሓይ ብሽመይ ንዝፅሊ ኩሉ ድሌት ትፈፅሙሉ። ኣብ ኣየር ዝቆምኩም ኣብ ወዋም ክንዋፋ ዝተባሃልኩም መላእኽቲ ናባይ ንዑ ነዛ ጸሎት ዝሓዛ ብማይ ጸሎቱ ዝተሓፀበ ንድሕነት ግበሩሉ። ኦ ብርሃናውያን መላእኽቲ ተሸምኩምዎም በርታት ብኣንፈቱ ይከፈቱ። መላእኽቲ ካብ ኣርያም መጺኦም ናብ መጽሓፈ ጸሎት እዚኣ ዝሓዘ ሰብ ይብፅሑ። ልመና ሰናይ ዘበለሽ ኩሉ ፈጽሙሉ። ኣብ ውሽጢ ኣርያም ዘለኹም ኩርቢኤል ነዛ ጸሎት እዚኣ ዝጽሊ ክርስቲያን መጺኹም ባርኽዎ። ብማይ ጸሎት ዝተጠመቐ ሰብ በዚ መጽሓፍ እዚ ጸልዩ ቅብኣ ዘይቲ ዝተቐብአ ካብ ሕማሙ ኣድሕንዎ። ብኣርባዕትዮ ዓለም ጫፍ እትቖሙ ስምኩም ፈርትያል ፋርፋይል ፋምዋልን ፋናንያልን ዝተባሃልኩም መላእኽቲ ኩላትኩም ናባይ ንዑ። ብኣርባዕትኡ ናይ ንፋሳት መዛግብቲ እትቖሙ ስምኩም ዲድያልን ኣፍዳክያልን ዳዳንያልን ማራዳክያልን ተባሂልኩም እትጽውዑ መላእኽቲ ኩላትኩም ናባይ ንዑ። ምሳይ ቆምኩም ልመናይ ክትፍጽሙ ነዛ ጸሎት እዚኣ ዝሓዘ ሰብ ክርስቲያን ኣብ ውሽጢ ደጋዊ ሕማሙ ክትፍውስዎ የምሕለኩም ኣለኹ። ዝኾነ ይኹን ፍጥረት ካብ ኣኸይሰቲ ኣብ ውሽጢ ገነት ዘሎ ናይ ህይወት ፍልፍል ማይ እትሕሉ ኩሩብ መልኣኽ ምሳይ ናብዛ ጸሎት እዚኣ መጺኻ ክትባረኽ ንድሕነት ነብሱ ስግኡ ድማ ንምሃብ ክትረዶ የምሕለካ ኣለኹ። ሓጢኣቱ ብጸሎት ኣቕልለሉ ነፍሱ ሰውነቱ ኣሕዲስካ ከምታ ዝተወለደላ ዕለት ካብ ርግማን ንጹህ ይኹን ኣሜን። እዞም ጥዑማት ቃላት ካብ ኣደ ኣምላኽ ቅድስቲ ድንግል ማርያም ኣንደበት ምስ ወፁ ጎይታና መድሓና ኢየሱስ ክርስቶስ ናብ ቅድስቲ ድንግል ማርያም ኣዲኡ መፀ። ምስእላፍ መላእክቲ ሊቀ መላእክቲ ሃለቃት ግርማ ሞገሶም ከምዚ መሲሊካ ክግለጽ ብዘይከኣል ብዓብዪ ክብሪ ምስ ጎይታና መፁ። ካህናት ምስ ማዕጠንቶም ሓይልታት ምስ ኣጋእስቲ ብርሃናት ብደመና ስልጣን መኳንንቲ ነጎድጓድ ምስ መብረቓት ገማዕ ዕምብሮ ምስ ምሕረት ዘለምልም ካፋ ኩላቶም መድሃኒ ዓለም ሰራዊት ምስጋና ቅዱስ ጴጥሮስ ምስ ሃዋርያት ቅዱስ ጳውሎስ ምስ ነቢያት ንጉስ ዳዊት ምስ ነገስታት ጻድቃን ምስ ሰማዕታት ኣብርሃም ምስ ቀዳሞት ኣቦታት ኣዳም ምስ ወዱ ሴት ሄዋን ምስ ነቢዩ ሃና ሄኖክ ምስ ኤልያስ ብሓዊ ሰረገላ ተጻዒኖም ወረዱ። ናብ ሰማይ ብርሃናት ብክብሪ ወረዱ። ጸልማት ሃደመ መልኣኮ ሞት ረሓቐ። እምቤትና ቅድስቲ ድንግል ማርያም ዝነበረትላ ገዛ ክንገር ብዝኸብድ ክብሪ ምስጋና መልአት። ኦ ጎይታ ቅድስቲ ድንግል ማርያም ኣዲኡ ቃል ኪዳን እንትህባ ዝረኣዩ ድማ ዝሰምዑ እዚኦም እዮም። ኩላቶም ድማ ኣሜን ብሓቂ ይኹን እናበሉ ድማ ሰገዱ። እምቤትና ቅድስቲ ድንግል ማርያም ነዚኦም ኩሎም ምስ ረኣየቶም ተሓጒሳ ከምዚ በለት። ኦ ፍቁር ወደይ ንጉሰይ ኣምላኸይ ዝኾንካ 9 ወርሒ 5 መዓልቲ ኣብ ማህፀነይ ዝሓደርካ ካብ ኣጥዋተይ ጸባ ዝሰተኻ ሽምካ ዝተባረኸ ይኹን። በዛ ዕለት እዚኣ ብክብርኻ ናባይ ብምምጻእካ ከኣ ንሰናይ እሞ በለቶ። ፍቁር ወዳ ኢየሱስ ክርስቶስ ከኣ መለሰላ። ክብርቲ ኣዴ ማርያም ሰላም ንዓኺ ይኹን። ኣብ ምድሪ ዝለመንክኒ ኩሉ ሰማያት ምድሪ እውን ክፍጽመልክኤ ነዚ ጸሎትኪ ተኸቲሉ ብሽምክን ብሽመይን ዝጽሊ ወለዶ ሓሳብ ልቡ ክፍጽመሉ እየ። ብምድሪ ዝለመንክኒ ብሰማይ እውን ክፍጽመሉ እየ። ካብ ሰማይ ንታሕቲ ኮይኖም ዝፍትንዎ ሰይጣን ኣጋንንቲ መርዞም ይጥፋ። ነዛ ጸሎት እዚኣ ምስ ሰምዑ ካብ ህይወቱ ይርሓቑ። ካብ ናይ ጸልማት ሓይልታት ይምከኹ። ከም ሓመድ ድማ ይብነኑ።
እዛ ጸሎት ከአብ ትንበበሉ ቦታ እግዚአብሔር አቦይን ኣነ እግዚአብሔር መንፈስ ቅዱስን በብሰሙኑ ሓይልና ክንሕድረሉ ኢና መላእኽተይ በብዕለቱ ናብኡ ክመፂኦም ኣብ ቅድሚ ኣብ ወልዲ መንፈስ ቅዱስን ናትክን ስእሊ ኣድህኖ ክሰግዲኦም ኦ ክብርታ ኣደይ ኣብ ቅድሚ መላእኽቲ ይምስክረር ከለኹ ኣነ ካብ ፍጥረት ንዓኺ መሪፀ ኣባኺ ከም ዝሓደርኩ እንሆ ንዓኺ መሪፁ ብጸሎትኪ ዝደለየኒ ከምቲ ልማናኸን ከም ጸሎትክን ክፍጽመሉ እየ እዛ መጽሓፈ ጸሎት እዚኣ ዘላቶ ክርስቲያን ኩሉ በረኸተይን በረኸትክን ይሕደሮ ጸጋይ ሰላመይ ኣብ ውሽጣ ይሕደር ኩሉ ግዜ ጸጋብ ጥዕና ሙሉእ በረኸት ሓጎስን ይኹን መላእኽተይ ከዓ ኩሉ ግዜ ክሕልውዎ እዮም ኦ ክብርታ ኣደይ ጸሎት ከኣብ ትንበበሉ ቦታ ኩሉ ርኾስ መንፈስ ክፉእ ዘበለ ኩሉ ክበጽሕን ኣይክእልን እዩ ኣብ ውሽጣ ናይ ኣብ ወልዲ መንፈስ ቅዱስ ናትካ ሓያል ሽም ስለ ዝሓደረ ዝኾነ ይኹን ኣካል ክቃወሙ ኣይክእልን እዩ ብፍጹም እምነት ኮይኑ ዝፀሓፋ ዝጸለየላ ክትንበብ ከላ እውን ብልቡ ሰሚዑ ዝቕበላ በረኸተይ ኣብ ልዕልዩ ክሓድር እዩ ኦ ማርያም ኣደይ በቓልኪ ተናገርክዮ ነዛ ጸሎት ናብ ዝሓዘ ሰብ ክረድእዎ ካብ ክፉኣት መናፍስቲ ፈተና ከናግፍዎ ቅዱስ ሚካኤል ቅዱስ ገብርኤልን ክልኡ ከለየ እንሆ ብጽዕኑ ኢደይ ብጥንኩር ጭዋዳይ ብኽቡር መስቀለይ ማህተ መዕረፈላ ኣለኹሞ ኣሜን ኦ ክብርታ ኣደይ ጽኑዕ እምነት ብንጹህ ልቢ በዛ ጸሎት እዚኣ ኣሚኑ ናባይ ንዘእዊ ናባይ ዝበክን ኩሉ ሰሚዐ ጸሎቱ መልሲ ከም ዝህቦ ኣብ ቅድሚ መላእኽቲ ቃለይ ይኣትወል ከለኹ ሓሚሙ በዛ ጸሎት እዚኣ ዝለመነኒ ኩሉ ክፍውስአ ነጋዳይ እውን ብሰናይ ሰላም ወፊሩ ክምለስ እሞ ብሩኽ መንፈስ ሰለስተነ ዝተኣሰሩ ሕሙማት ጸሎትኪ ኣንቢቦም ንማይ ጸሎት ብዘይትን እንተረጭዮሞ ክድሕኒኦም ነዚ መጽሓፍ ዝሓዘ ሰብ ካብ ኣዳም ዘርኢ ዝኾነ ሰብ ይኹን እንስሳ ጸላኢ ኣይሸንፎን እዩ ስራይ ኮነ ቡዳ ኣየጥቅዖን እዩ ጸሎቶ ባርቶስ ዝንበበሉ ሕሙም ዘበለ ኩሉ ሕማሙ ንህይወት እንተኾይኑ ቀልጢፈ ከልዑለ እየ ንዕረፍቲ እንተኾይኑ እውን ነብሱ ናይ ዘለኣለማዊ ብርሃን ቦታ ንክቕበልዋ ብርሃናውያን መላእኽቲ ክልእ ከሉ እየ በታ ሓቀኛ ሃይማኖት ብቕኑዕ ልቦና ኮይኑ ወትሩ ዝጸልዮ ገዝኡ ቤቱ ሕርሽኡ ኣዝርእቱ ናይ ንግዲ ቦትኡ ክባርኸሉ እየ ናይ ወትሩ ኣዝመራ ናይ እኹል ፍረ ከብዝሓሉ እየ ኦ ኣደይ ብሰማይ ብምድሪ ንዓኺ ዝመስል እኮ የለን ኦ ኣደይ ብሓቂ ይብለካ ኣለኹም ብጥዑም ቃላትኪ ዝጸልኽዮ ጸሎትኪ እምነት እንተጸልዮም ዝሓመሙ ክፉኣት ርኩሳት መናፍስቲ ሰንከልከል ዘበልዎ ንኹሎም ከድሕነሉ እየ መሊሰ ድማ ብንስሓ መንገደይ ብቁርባነይ ከምታ ዝተወለደላ ዕለት ካብ ሓጢኣቶም ብግልፂ ከንጽሆምን ከድሕኖምን እየ ከምዚ ምስ በለ ቅድስቲ ድንግል ማርያም ኣዲኡ ጥዑም ሰላምታ ሂብዋ ምስ ኣሽሓት ቅዱሳን መላእኽቱ ብዓብዪ ክብሪ ንሰማይ ዓረገ ክብርን ምስጋናን ንጎይታና መድሓና ኢየሱስ ክርስቶስ ቅድስቲ ድንግል ማርያም ንኽቡር መስቀሉ ይኹን ኣሜን ማርያም ኣደይ ካብ ጽኑዕ ቃል ኪዳንኪ ዝተላዕለ ልመናኺ በረኸትኪ ናይ ፍቕር ወዲኺ ምሕረት ለምንልና ኩሉ በረኸትኪ ንዓይኒ ባርያኺ ኣባይ ኣብ ቤተሰበይ ኣብ ኩሎም ዝፈልጦም መቕረበይ ይሕደር ኣሜን ብሓቂ ይኹን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን።